ስብሃት ሓወይ፣ ደሓን ዲኻ ሎማዓንቲ ክንድዚ? ሓደ መሳርሕትና እንድዩ ሓሚሙ ኢሎም ንኽርእዮ ኢለ ከይደሲ፣ ምሽክናይ ብጓሂ ብዛ ዓራት ዕጽፍ ኢሉ ጸኒሑኒ። ኣንታ እዚ ጓሂ ኣብ ከብድኻ ተኣትዩ ክንደይ ይሓስም። እንታይ ድዩ ኣጋጢምዎ ማዕረ ክንድዚ ዝጉህ ደኣ? ዝሓለፈ ቀዳመ ሰንበትሲ መርዓ ጓሉ ነይሩ። ሕጂ እሱ ዳሱ ሰሊሙ ጓሉ ክሒሉ ኮፍ ኢሉ እናተጸበዮም እቶም ወራድ መርዓ ጠፊኦም። እንታይ ጠፊኦም ኢልካ ዘረባ? ጠፊኦም ደኣ ጠፊኦም። እሞ ኸ ደኣ? ሕጂ ደኣ ንፖሊስ ሓቢሮምሲ ፖሊስ ሒዞም ናብ ሕጊ ከቕርብዎም ይጽበዩ ኣለዉ። ፖሊስ? እንታይ ፖሊስ? ፖሊስ እሞ እንታይ ክብሎም ይኽእል ነዞም ሰባት? እንታይ ኮይኑ ዶ ይብሉ? መጀመርያ እታ ጓል ነብሰ ጾር እያ ደላ። እቲ ወዲ በዚ ክሕተት እዩ። ካልኣይ እዞም ገዛ ዘይተኣደነ ወጻኢታት እዮም ኣውፂኦም። ስለዚ ከቢድ ዕዳ ኣለዎ ማለት እዩ። ሳልሳይ ከኣ እቲ ሰብኣይሲ ዓራት ሒዙ ሕሎ ኣሎ ይብለካ ኣሎ። እንድሕር መይቱ ጽባሕ ንግሆ እሱን ቤተሰቡን እዮም ተሓተቲ። ዋይ ሽግር። መን? ሽግር ረኺቦም እቶም ሰብ፣ ሽግር ረኺቦም እቶም ህዝቢ። ነቶም እንዳ ጓል ደኣ በል እምበር እንዳ ወዲ ደኣ ባዕሎም ዝገበርዎን። ኣነስ እንታይ ጥርጥር መስለኩም? እቶም እንዳ ወዲ ገለ ነገር ዝሰምዕዎ ከይህልዎም፣ ወይ ብዛዕባ እታ ጓል ወይ ብዛዕባ እቶም ስድራ ከምዚ መውስቦ ዝኸልክል ገለ ነገር ተሰሚዖም ከይኮኑ። ከምኡ እንተዝኸውን እንታይ ዘጥፍእ ኣሎ? መፂኦም ከምዚ ኮይንና ዶ ይብሉ? ኣነስ እንታይ ጥርጥር መስለኩም? ምናልባት እቲ ወዲ ብረብሓ ኢሉ ቀሪብዎም ከይኮኑ። ማለትሲ እቶም ዘምፅኦም ቤተሰብ እውን ናይ ብሓቂ ቤተሰቡ ዘይክኾኑ ይኽእሉ እዮም። ማለትሲ ብገንዘብ ዘምፅኦም ደላሎ። ከመይ ኢልካ ትፈልጥ? ከመይ ጌርካስ ይፍለጥ? ኣብኡ ከለኻ ደምዳም ትህብ፣ ኣብኡ ከለኻ ገምጋም፣ ከመይ ጌርካስ ይፍለጥ? ድምዱም። ኣንተ ሰብኣይ ክጥዑይ ድዩ? ማጨሎ ዶ ይትወስድዮ? ከመይ ኢልኩም እዚ ትነብሪ? ከይኮኑ እየ ዝብለካ ዘለኹ። ፍትውን ስብሃትን ከዓ ኣብ ክትዕ መቸም ኣይተረዳድኡን ኢኹም። ከመይ ኢልካ ምስዚ ትረዳዳእ? እዚ እኮ ኩሉ ነገሩ ሲ ጣጢዕ ዘርኢ ኣለኹ እዩ። ንስኻ ከዓ ትገድድ። ናይ መርዓ ደላሎ ኢልካ ዶ ዘረባ ኣሎ እዩ? ቤተሰብ ዘይኮነስ ቤተሰብ ኢና ኢሎም ሰብ ከመርዕዉ? ዘይተነግረ እምበር ዘይተገብረ የለ እንድዮም ዝብሉ። እዋ። ብቐዳማይ ዶ ሰብኣይኪ ዘይተኣስረ ተኣሲሩ ኢሎም ኣብዚ መፂኦም ክፃወቱልኪ ሓሰቡ። እዋይ፣ ተፃዊቶም ዶ ነይሮም? በቃ፣ እዚ መሳርሕተይ ከዓ ከምኡ ኢሎም ተፃዊቶም። ንማልባሽ እዞም ኣብዚ ገዛና መፂኦም ዝነበሩ ለያቡ እኮ እሶም ክኾኑ ይኽእሉ እዮም። ተኾንኩ፣ ከመይ ጌርካ ትፈልጥ? ከመይ ጌርካ ትፍለጥ? ማለትሲ፣ ከመይ ጌርካ ይፍለጥ? ኣንታ ስኻ ስቕ ዶ ይትብል? በጃኻ እባ ስቕ በል፣ ስቕ ኢለ ጸብቐልካ። ጌርካ ኣጥዒ። ትምልካ ኣብዚ ዘረባ። በስመ ኣብ፣ እንታይ ሃተፍተፍ ደብል ሒዝዎ። ክንደያ ቅድሐልና እሞ ክንከይድ በጃኻ ኢልና። በስመ ኣብ መንፈስ ቅዱስ። ኢታ፣ እንታይ ደሓን ዲኻ ደኣ? ናብዚ ምጻእ ኢልካ እንዶ ኢልካ? ምሳኻስ እምበኣር ደሓን ኣሎ። ሓየሎም ረኺብኒ፣ ምልእቲ ኣስመራ እኳ እዩ ከጓየኒ ውዒሉ። ኣበይ ኣሎ? እንታይ ብገለ ሽክዕ ሸረር ኢለ መጺአ ናብዚ። እሞ እንታይ ደኣ ንዓይ ደዊልካ ናብዚ ምጻእ ኢልካኒ? እንታይ ደኣ ክገብር? ዋንታ ሓወይ፣ ተሓባእ፣ ተሰወር፣ ከይረኽበካ ተሸነግ ትብለኒ። እዋ፣ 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 እዋ። ብሰንክኻ ኣብዚ ሽግር ኣትየስ ንዓኻ ተሓባእ፣ ኣነ እንዳተታሓዝኩስ ንዓኻ ተሓባእ ገለ ክብለካ። ትብለኒ እዋ። ዋይ። ክልቴና ካብ ተተሓሒዝና ንጠፍእ፣ ንስኻ ተታሒዝካ ተረኺብካ ክትጠፍእ ይሓይሽ። ንኣብነት እስከ ንኣብነት፣ ፖሊስ ከይሓዘካ። ሽዑ ሒዝካዮም ናባይ ክትመጽእ ማለት ድዩ? ኣበይ እሞ? ኣበይ እሞ? ኣበይ እሞ ይገብሮ? ካቴና ካብኦም ሃቡኒ ኢለ ኣብዘን ክልተ ኣእዳውካ ኣሲረ ኮትት ኢለ መምጻእኩኻ። ከምኣ ምገበርካ? እወ። በል ጽቡቕ። መናይ ቀዲሙ ክተሓዝ ክንረኣ ኢና። ነቕሰካ ነይርዎ ከዓ ሓየሎም ጽቡቕ ገይረ ክጭፍጭፈካ። ኣነስ እንታይ ይበሃል? እንታይ እየ ዝበሃል ኣነሲ? ፍላት ስክሪን ኣለትኒ፣ ሳሎን ኣለኒ፣ ኣብዚኣ ከዓ ክሽነ ኣላትኒ። የሕዋተይ ከዓ ጠጠው በሉለይ፣ ይሽርፉኒ ኣለዉ። እንታይ ስኢነ? ኣታ ኩላትና ይሳኣና። ግን ክንውስኸሉ ስለ ድለና ንኣትዋ ኣለና እዛ ስራሕ። ተሓዛረብ ድላ። ክትኣትውዎ ከለኹም እንተሓጊዝኩም ክትወፅኡ ከለኹም ተፈንቺርኩም ኣይኹን። እንታይ ይበሃል ወደይ? እንታይ? ሓየሎም ግን ንዓኻስ ክድኩዓካ ነይርዎ። በዚ ተግባርካ ክድኩዓካ እዩ ዝግብኦ። ንዓኻስ ኣበይ ዶ ገድፈካ? ደሓን ደሓን ኣነ ደኣ ተረኺበ እንዴ? ብጣዕሚ ከምኡ ክትጥዕም ነይርካ። ትፈልጦ መታን። እምባ። ለሚድካ ኢኻ ትኾን። ደሓን ስቕ ጥራይ። ኣነሲ ሽጉርታይ መቲረ፣ ኮሚደረይ ኣብዛ ሓቢለ፣ ሕፍስ ዝበለ ስልሲ ሰሪሐስ ደይነብር። ኣነስ እንታይ እዩ ወዲ? ኣንታ ንዓኻ ብሓፋሽ ካሶቲ ስልሲ ከምስለካ ነይርዎ እብለካ ኣለኹ። ትፈልጥ በል። እምባ፣ ምሳኹም መኺርና ኣበይ ክጥዕም? ሓወይ፣ ገዛና እምበር ነዛ ምውጻእ ቦታው ከሊኦምኒ። እንታይ እዮም ኮይኖም? ሓቀት ማለት፣ ከምርዓው እምበር ካልእ እንታይ ኣለዎ? ከምኡ እንተኾይኖም ሰሓቆም እዮም። ኣብ ገዛ ንእሽተይ ሽግር ኣጋጢማትኒ ስለ ዝቐነየት እየ እምበር ብኻልእ ኣይኮነን። ሕጂ ግን ደሓን ምስ ባባ ተረዳዲኤ ሽማግለ ሰዲድና ጓልኩም ሃቡና ክንብል ኢና። እውይ፣ ሓይለ ሓወይ እኮ ማራ ኢኻ ትኸይፈኒ። ምሳኻ ሓዳረይ ገይረ ምዉቕ ሓዳረይ ክገብር ልዕሊ ማንም እየ ዝምነዮ። ኣነኸ ሓቒፈኪ ክዛወር፣ ኣብ ጅም ሒዘኪ ክመላለስ፣ ቆልዓ ወሊድና ዓዲ ክንበጽሕ፣ ኩሉ እዩ ዝረኣየኒ ዘሎ በቃ። ኣነ ግን እንታይ ይብል፣ ካብታ ዲጄ ሲ ባንድ ምሓሸ። ዲጄ እምበር ንዓና ደኣ። ወኒ ገዛ ኦ! በስመ ኣብ በስመ ኣብ ወወልድ መንፈስ። ኣታ ብቐትሪ ዲኻ መሊእኻያ ኣታ? ኣታ ክልተ ናይ ሓሶት ሽማግለ ኣለዎም ድዮም? ኣታ እንታይ እዩ ዝብል ዘሎ? እንታይ እዩ ዝብል ዘሎ? እስኪ ንገረኒ። ኣታ ኣነ ኸ ጣዕኸቡለ። ግደፍ፣ ግደፍ፣ ጣዕኸቡለ፣ ግደፍ። የማነ ኸ ግደፍ እንዶ። እንታይ? ናይ ሓሶት ሽማግለ ጠፊኦም ኢሎም ኣስመራ ፖሊስ ገይሮም ክደልዩኹም ኮለል እናበሉስ፣ እንደውም ቁጽሪ ሸናዕ ኢሎም እንዶ ኢልኩምስ ብጎደና ተኾዱ። ኣንታ የማነ፣ ኣንታ የማነ፣ ናበጃኻ ገለ ግበር፣ ሰብ ከይሰምዖ። ኣታ እንታይ ኢና እሞ ክንብሎ? እንታይ ኢና? ስኻ ኢኻ ብቐደሙ ኸኣ ሰብ ኢልካ ምስ ዘይሰብ ኣላሊኻና። እዚ ሰብ ድዩ እዚ? ሰብ ድዩ እዚ? በቃ ሰብ ኣይኮነን። ሰብ ድዩ እዚ? ርእየ ኣለኹ እንዶ። ኣይ፣ ሰብ እምበር። ሰብ ስለ ዝኾንኩ እንዲ። ሰብ ስለ ዝኾንኩ እንዲ። ተጋጊ። አ? ንይስብ ንስኻ። ኣነ? ንይስብ ንስኻ። ኣነ? እወ ንስኹም። እ? ተጋጊኻ ኣለኻ። ሓዳርካ ክዳንካ ድዩ ገለ እዩ፣ ኮቦርታኻ ድዩ ገለ እዩ። እ? ደቅኻ ኣክንዲ ዝብሉኒ፣ እ? ጉነ ጉነ ዝብሉ ግዝሚ ክትበልዑ ንዓይን ንኹሉ ሰብን ኣብ ሽግር የእትኩም። ሕይወትና ሕውስውስ ኣቢሉ። ፖው፣ ደይ ሰብ ፖው፣ ፖው፣ ንስኹም። ፖው። ኣይገርመካን? ብላዕሊ እኳ እዩ ኮይኑ ኣሎ። ከመይ ኢላ ናይ ላዕሊ መጺኣ ትወስዶ ወደይ እዚስ? ዋ፣ እንታይ ኢላ ክትወስዶ? በሉ ክትፈልጡ። እቲ ኣቦዋ ነታ መርዓት ተጸሊእዎ ሎሚ ዶ ጽባሕ ዶ፣ ሎሚ ዶ ጽባሕ ዶ ክመውት ይበሃል ኣሎ። ኣብቲ ሆስፒታል ከይድኩም ረኣዮ። ጋሕ በላታ። ንዓኻ እምበር ንዓና ድዩ ሓሙና? ኣታ ሳሚር፣ ሳሚር ርእሲ ዶሮ። ኣይ፣ ርእሲ ዶሮ። ኣኺልካ መን ዲኺ ምስ ተሞይቱ እኮ፣ ተሓተት እኮ፣ ንስኹም እዩ። እ? ደይብልኩም፣ ሕሶ ኣቢልኩም፣ እ? መርዓዊ ክንምጽእ ኢና ዶ ኢልኩም ናብ ሕማም እቲኹም ዘለኹም። ጎሕ በሉ። ኣለ፣ ኣለ፣ ኣለ። ከይኑ ጥራሕ ኣብቲ ቀብሪ የራኽብና። ኣታ ቅድሚ ባስኻ ትቕበር ትኸውን? ዋ፣ ተስፋኻ። ሓሳብናን ሽግርናን ከኣ ምሳኻ ቅበር ኸውን ኣንታ ሌባ። ንሳ እንታይ ኾንካ እታ? እንታይ ኾንካ ነዚ ሞት ክትመጾ? እንታይ ኢሉ ክመውት እዚ ደኣ? ሬሳ። ሬሳ፣ ሬሳ። ሞት ፈንፊናቶ። ነይ በሎ። እሱ ኸዓ ወላ ሓንቲ ዝገበረ የብሉ። ኩሉ ሽግር ብሰንክኻ እዩ። የማንኻ ግደፈኒ። ኣኺልካ ብሰንክኻ እዩ ጥራይ ክትብል? ብሰንኪ ኣይትበለኒ። ብሰንክኻ ይብለካ ኣለኹ። ከመይ ገይሩ ብሰንኪ ይኸውን? ከመይ ገይሩ? ክትበለኒ ኢኻ ቲኻ። ዋ፣ ብሰንክኻ እዩ። በል ክትበል ብሰንክኻ እዩ። ኣንዳ እንታይ ገይረ ብሰንክኻ እምበር? ኣነ እንታይ ገይረ ብሰንክኻ እምበር? ዋ፣ ወላ ንዓይ ደስ ክብለኒ ብሰንኪ እዩ ዝግበር። ዝተኸልናዮ ዳስ ዘይንፈልጦ ሽግር ኣምጺኡ፣ ንዓይ ኣብ ዓራት ከም ዝድነስ፣ ንሓብትኻ ድማ ምስ ንብዓት ዓይና ከም ትውዕል ገይርዋ ከይኣክልሲ፣ ንስኻ ድማ ክምርዖ ደልየ ክትብለኒ፣ መርዓ ተራእዩ እኳ እታ። ኣታ ኣቦ፣ ሰብ እኮ ዕዕድሉ እዩ ዘለዎ። ኣነ ሄኒ ሓፍተይ ከኣ ዕድልና ነናትና ዕድል እዩ ዘለና። እሞ እታ ጓለይሲ ዕድላ ኮይና እያ ብዘይ መርዓውን ብዘይ ወራዲ መርዓ ንዕሰል እየ ዝበለት። ከምኡ ዘይኮነ። እንታይ ደኣ? ኣነ ከምኡ እንታይ ይኹን? ሄኒ ሓፍተይ ወራዲ መርዓ ስለ ዝጠለምዋስ ኣነ ከ ነዛ ጓል ሰብ ኣይኮነክን ኢለ ክጠልማ? እሞ ዝቐደመ ዳስ ከየፍረስና ሓድሽ ዳስ ኣይንተክልን ኢና። እ? ቁሩብ ኣይትሓስብን ዲኻ? ዳስ ሓብትኻ እኳ ኣይፈረሰን ኣሎ። ገለ እውን ኣየውፅኣቶን ኣላ። እ? ሓብትኻ ሰብኣያን ወራዶ መርዓን እያ ትፅበ ዘላ። ንሓማውቲ ኢልና ዝገዛእናዮ በጊዕ ሕምባሻን ኣብዚ ገዛ ተቐሚጡ ኣሎ። ወሪዱና ዘሎ ሽግርን መከራን ኣይትፈልጥን ዲኻ? ኣይርዳእካን ድዩ? ኩሉ እኮ ብሰንክኻ እዩ። ብሰንክኻ ኢና ኣብዚ ኩሉ በፂሕና ዘለና ንሕና። ብሰንከይ? እወ። ብሰንከይ ደኣ ከመይ ኢሉ? ህፃውንቲ ቆልዑ ዋና ሃበና ኢሎም ምስ መፁኻ ሕራይ ኢልካ ሂብካዮም። ንሕና ንፈልጥ ቃል ኪዳን ኣብ እንዳ ወዲ እምበር ኣብ እንዳ ጓል ክእሰር ርኢና ኣይንፈልጥን ኢና። ንስኻ ግን ኣብ ቤተ ክርስቲያንካ እሞ ከዓ በባት ነብስኻ ጌርካ ጓልካ ቃል ኪዳን ኣእሲርካያ። ክንዛረብ ተደለና ድማ ኣይትዛረቡን ኢኹም ኢልካ ኣፍና ዓቢስካና። እንታይ ኢልካ ተዛሪብካ? ፅቡቕ። እዚ ሰብ እዚ እንታይ እዩ? ስድራ ቤት ኣለውዎ ዶ የብሉን? እንታይ ኮይኑ እዩ ዕሩቕ ጢልጢል እናበለ ሒዝና ዝመፅእ ዘሎ ኢለካ። ሕጂ ቁስለይ ኣይትጉድኣኒ። እቲ ዘጋጠመ ኩነታት ፅቡቕ ጌርካ ትፈልጦ ኢኻ። ክንዮ ምቕባሉ ከዓ ካልእ ኣማራፂ ኣይነበረንን ኣነ። ከመይ ማለት? እወ፣ ሓብትኻ ነብሰ ጾር ስለ ዝነበረት ከመይ ጌራ ከብዳ ከይተፈልጠ ከሎ ከም ኣሕዋታ ትወፅእ እምበር እዚ ሽግር እዚ የጋጥመና ኣይበልኩን። ስለ ዝኾነ ከዓ ዘዝበሉኒ ሕራይ ይብሎም ነይረ። ንሱ ምሓሸና። ሰባት ንሽዑ ኣፎም ገጥጡልና እምበር ከምዚ ንሕጂ ኣፎም ደዳፎም ክዛረቡ እዮም ወዓሉ ነይሮም። ንስኻ ግን በጀካ እታ ኣነ ዝብላ እምበር ንሕና ንብሎ ኣይርዳእካን ይፈጹም ኣይሰምዓናን ኢኻ። እዛ ናብራኻ በይነን እየን ዝጎያ። ካብ ብርከይ ዝወፃእኻ ቆልዓ ኣብራኸይ በየን ጎያ ምስ መን ጎያ ኣይትነግረንን ኢኻ። እ? እሞ ሕራይ ሕጂ እንታይ ምሸቱስ እንታይ ኢና ክንገብር? ኪድ ሓዞም። ንዓይን ንሓብትኻን ዘታለሉ ሰባት ሒዝካ ኣብ ሕጊ ቅርቦም። ሽዑ እቲ ፍትሒ ባዕሉ ክመጽእ እዩ። ሃሎ ሰናይ፣ ከመይ ውዒልኪ? ኣበይ ደኣ ኣለኺ? ኦኬ፣ ኣብኡ ኣለኺ? በቃ፣ በል መጻእኩ እዩ። መጸኪ ኣለኹ። ኖ፣ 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 ኣይደንጉኒ፣ ሕጂ መጺእ ናባኺ እየ። ኣብኣ ጽንሒ፣ መገዲ ትንቀሳቐሲ። ሕራይ፣ ቻው፣ በቃ። ኦኬ። በቃ እሞ፣ ኣቦ፣ መጻእኩ፣ ብሩኽ መዓልቲ። ሕራይ፣ ደሓን ውዓል። ኡፍ። ኣታ ስማዕኒ፣ ናበይ ኢኻ ትወስደና ኣለኻ? ሓደ ቦታ ጽሕ ምልስ ክንብል ኢና፣ ኣይንደንጉን ኢና። ዋ፣ ያ ዝወዲ እዚ፣ ንምንታይ ኢና ክንከይድ? ኣታ እታ ማኪና ሽወያ ተበላሽያ ኣላ። ታክሲ ጌርና ኢና ክንከይድ። ንመኪና ካልኦ ሓደ ነገር ከማኽረካ? ንዓ ሸጥካ ምላእ ኣቢልካ ሓንቲ ሳይክል ዘይትገዝእ? እንታይ፣ ከመይ ማለትካ ሕጂ? ካብ መኪናኻስ ብሽክለታ ትቕልጥፍ። ዋ፣ እታ ሰታሪተይ ስኸተናኣሳ። ክላቤ ሰታሪትካ ባእ። ደሓን ተደይብካ ክርእየካ እንዴ? ብቐዳይ ዝገበረትና ርኢኻያ ምሽ? ኣብ ቅድሚ ጸላእትና እኮ እያ ኣሰልያትና በቃ፣ ኣትሒዛትና እኮ እያ ነይራ። ኣታ ሽዑ ደኣ እሳ መዓስ ኮይና? መን ደኣ? ኣነ እኮ እያ ተሸርሺረ ተዳሂለ። ደሓር ተረጋጊኤ ጠግ ምስ ኣበልኳ ከመይ ድያ በረግ ኢላ ተስያ? ክላበ ጃህል። ተሸርሺረ ኮይነ እኮ እየ። እሞ ክልቴኹም ስለ ዘይተረዳዳእኹም ምፍልላይ ይሕሸኩም እብለካ ኣለኹ። እታ ደሓን ሕጂ ዘይቲ ጌርና ክንዕረቕ እንዲና። ሄሎ። ኦ፣ ኣነ ሳሚ እየ። ኦ፣ ብልክዕ ሳሚ እየ። ሰናይት? ኣቤት፣ ኣቤት? ኣቤት ክኒ? ሕራይ፣ ቁጽሪ ክንደይ? 7፣ መጸኹ። መጸኹ ሕጂ። ሕራይ፣ ሕራይ። መን ዳይ ደዊልካ ጸኒሑ? እታ ሰናይት እንዳ ደዊላ ጸኒሓ። ሆቴል እየ ዘለኹ እሞ ኣብ ቁጽሪ 7 ምጸኒ ኢላትኒ ኣላ። ዋ፣ እሞ ሕጂ እንታይ እዚ ኩሉ ክጽበየካ ውዒለ ከተካይደኒ ኢለካስ ናብ ሰናይት ክኸይድ እየ ማለትካ ድዩ? ናይ ብልብኻ ዲኻ ትዛረብ ዘለኻ? ሆቴል ሒዛ እንዳተጸበየትኒ እሞ ኸዓ ሰናይት እንዳበልኩኻስ ገዲፈካ ከይደ እምበር እንታይ ደኣ ኣለኻ? እንታይ ጉዳይ ስለ ዘለካ ኢኻ ገዲፍካ እንትኸይድ? ትምህርቲ እንግሊሽ ክምህራ። ሓንቲ ጓል ሆቴል ሒዛ ክላስ ነጊራ ምጸኒ እንተኢላትካስ እንታይ ድዩ እቲ ጉዳይ? እንታይ እዩ እቲ ጉዳይ? ዋ፣ ዓባ ማራ ኣይተተዓባብዮ። ሲምፕል ኢዚ ነገር እኮ እዩ። ካብዚ ዝዓቢ ነገር የለን ኣታ ወዲ። ጥራይ ቀልጢፈ ክምለሰካ እየ። ከይደ፣ ከይደ፣ ቻው። ኣታ ንዓባ ግደፍ። በቃ፣ እዚ ገዛ ሆቴል ቀየርካዮ። ንግሆ ትወጽእ፣ ምሸት ትኣቱ። ኣንቲ ሰላም፣ ሰብኣይ ደኣ ለይቲ ወጺኡ ረሃጽ ረሃጽ እናጨነወ ምሸት ትኣትዎ እምበር እንታይ ደኣ ደሊኺ ደኣ? ንስኻ ግን ካልእ ኢኻ ትጨኑ ዘለኻ። ዋ፣ ቁሩብ ገዛኻን ደቅኻን ከተመሓድር ኣይትኽእልን ኢኻ? ብምምሕዳር ሰርቲፊኬት ዘለዎ ዘማኽለኒ እሞ እንታይ ምምሕዳር ኣድልዩ? ዘይመላዓልትኻ ኣይተላዓል። ኣነ ይዛረበካ ዘለኹ ምሳይ ተዛረብ። ከልዕሎ ኢለ ግን ዝጎደለኪ ዝምልኣልኪ ሓው ኣለኪ እየ ክብለኪ ደልየ። ኣምላኽ ይመስገን፣ ሳላ ስብሃት ሓወይ ዝጎደለኒ የብሉን። ቁሩብ ዝስምዓኒ ግን ኣብዛ ዝዓበኹላ ገዛ እዞም ደቂ ካብ ዓብዩ ምህላዎም እዩ። ኣቲ ሰላም፣ ቁሩብ ክረጋጋእ ኢለ እኮ። ቁሩብ ክረጋጋእ እሞ ተኻርየ ገዛ ከውጸኩም። ክረጋጋእ ክትብል እኮ እሪካና። ኣቲ ሰላመይ፣ ከምኡ ኣይትበሊ። ንእሽተይ ደስለጥክዋ ጉዳይ ኣላ፣ ንዓ ከስልጥ እሞ ሽዑ ገዛ ተኻሪና ኩላትና ንወጽእ። ገለ ነገር ኣጋጢምካ ከም ዘሎ እኮ ፍሉጥ እዩ። መን? ኩሉ ኩነታትካ ጽቡቕ የለን። ናይ ምንታይ ሽግር? ደጓንፈኒ ሽግር የለ፣ ኣነ ዶ? እንታይ ሽግር ኣጋጢምካ ንገረን፣ ብሓባር ንፈትሖ። ኣታ ሓፍተይ፣ እንታይ ኣጓኒፍኒ እክሪ? እንታይ ሽግር ኣለኒ ኢለኪ? ኣነ፣ ዎ! ነብሰይ ይነግረኒ ኣሎ። እተን ፈጢጠን ጥምታ ነበራ ዓይንትኻ ምድሪ ምድሪ ክጥምታ ይጥምተን ኣለኹ። እንታይ ኣጓኒፍካ ንገረኒ። ኣታ ሓፍተይ፣ ደጓነፈኒ ሽግር የለ፣ ምስጢር የለ እብለኪ ኣለኹ። ዎ! ደሓን፣ ንመዓልቲ ክንሰምዖ እንዲና። ፍቕረይ፣ ኣነ መቸም ተሓጒሰ እየ ዘለኹ። ሳሚ፣ ናይ ብልብኻ ትፈትዋ እንተኾንካ፣ መርዓና ኣብ ዝሓጸረ ግዜ ክንገብሮ ኣለና። እንታይ ጸገም ኣለዎ? ንስኺ ትደልዮ ኩሉ ክገብሮ እየ። ሳሚ፣ ጽናሕ እሞ፣ ጽናሕ እሞ፣ ጽናሕ፣ ጽናሕ። እዋ። መን ደኣ ኣሎ ሕጂ ዝመጸ ደኣ? ወይተር ዶ ትኸውን? ምሳሕ እኮ ኣዚዘ ነይረ። ከምኡ እንተኾይኑስ ጽቡቕ። ክቡር ዘመድ ሰብኣይ ሓፍቲ፣ እምበኣር ተራኺብና። ሓየሎም? እወ፣ ሓየሎም እየ። እቲ ብኽብሪ ሓፍቱን ብእኽለ ማይ ስድራ ቤቱን ዝጻወትካሉ ሓየሎም እየ። እንታይ ድዩ መሲልካ ሓየሎም ሓወይ? ስቕ በል! ስቕ በል! ኣበይ ኣለዉ እቶም ኣብዚ ኩሉ እከይ ተግባርካ ዝተሓባበሩኻን መማኽርትኻን ዝነበሩ? የማነ ከተማ ኣሎ። ፍትውን ኣቦይ ኣሰፋ እውን ቴሌፎን ኣለኒ፣ ክድውለሎም ትኽእል ኢኻ። ወይ ካልእ ክድውለሎም? ሕለፍ፣ ሕለፍ። ሕለፍ ጥራይ። እሱ ነቲ ዝምልከቶ ኣካል ክትህቦ ኢኻ። ሕለፍ። ሰናይ፣ ከምኡ ሓይሽ፣ ዘፍቀረ ልቢ ኣሕሊፍካ ወሃብ። ኣታ ሓሳዊ፣ ንሌባን መደናገርን ዘፍቅር ልቢ የብለይን። ሕለፍ ጥራይ። ነዶ። ካብዚ ዝዓቢ ነገር የለን ኣታ ወዲ። ሕጂ ጥራይ ስምዐኒ። ኣይድንጉየካን እየ፣ ቀልጢፈ ክምለሰካ እየ። ሓሳድ ኢኺ፣ ሓሳድ ኢኺ፣ ሓሳድ እያ ቴሌፎን። እቲኣ ከይትኸውን ግደፍ። ሰናይት ከይትኸውን ግደፍ። ካብ ወላ ሓደ ካብዚኣ ዝጸናይ ወላ ሓደ ኣይትኸውን። ኣይትኸውን። እ? ንስኻ ምስ ሓንቲ ጓል፣ ምስ ሓንቲ እንታይ? ጎርዞ። ዋይ፣ ውዒጥክና። ሶሪ። ደው፣ ደው። ናባይ ትጥምት ኣላ። ከይግጨወካ። ናብዚ ይኽእል። ስራሕ ኣለኩም? ስራሕ ኣለኩም? ስራሕኩም ስርሑ። ነጊርኩምና ኣለኹም። የቐንየልና፣ ባዕልና ክንወፅኦ ኢና። ዋ፣ ኣታ ንዓባ ከም ነብስኻ ኣይትረኣዮ ኩሉ ነገር። ንዓ ኣይትሓልየላን ዲኻ? ቀዳምን ሰንበትን ስበይና ክትሓድር። ጽቡቕ፣ ጽቡቕ። ደረቕ ድዩ ቪድዮ? ደረቕ። ሬዲ? ኣንቲ ጥዕምቲ እያ ሳይክለይ። ሬዲ፣ ሬዲ። እቲኣ ከምኡ ፍሬኖ ደኣ እምበር የብለካ። ፍሬኖ ኣለዋ። ደሓን እዩ። ቁሩብ ቀልጢፉ ፍሬኖ ሒዙ እምበር። ቀልጢፉ እዩ።